ብሌነይ ጠኒሳ እያ፣ ደስ ይበልኩም፣ ደስ ይበለና ናትና ማለት ወዲ ጓል። እችል ገና ኣይፍለጥ፣ ገና እያ። ሕዚ እያ ጥንስቲ ሓዳሽ እኒኣ። ካብ ክንደይ ዝፍለጥ ባብሌን። ናዚኣ ኢልካ፣ ናዚኣ ኢልካ፣ ናዚኣ ኢልካ። እዚ ዝመስል ገዛ፣ ያው ሓድሽ ገዛ እዩ እኒኦ፣ ዝሮ ዝሮ ረኣይዎ እሞ መጀመርያ ዝተቐየረ እዩ እኒኦ። እዚ ይመስል ሓድሽ ገዛና ቤተሰብ። ካብኡ ያው ብፓርት ብፓርት ዶ ክነርእየኩም? እዚ እኒኦ። እዚ እኒኦ ያው ቤተሰብ። እዚኣ እያ ትመስል ክላስና። ሰላም ሰላም ፋሚሊ፣ ያው ናይ ኣማን ነፂ ዩቲዩብ ቻናል ተኸታተልቲ ዝኾንኩም ቤተሰብ ሃመይ እኒኹም? ያው ንሕና ዳሕና ኢና፣ እግዚኣብሔር ኣምላኽ ይመስገን። ንስኹም በብዘለኹም ሰላምኩም ብዝሕ ዝሕ የበለልና እናበልና ትሪእዎ ኣለኹም። ዝጠፍአት ቆልዓ እየ ሒዘ ልመፅእ ኣለኹ። ጠፊእናኩም ኢና ነርና፣ ያው ኮሜንት ነሪና እኒና፣ ያው ደስ ኢልኩም እዩ ኣሕዋትና። ሓድሽ ነገር እኒኦ ግዛዕ እናበልና ዝኾነ ሰርፕራይዝ ነገር ንገብረኩም ኢልና ኢና። ዝሮ ዝሮ ትቕደሙ ዓይነት ሰባት ኮንኩም ኢና። በስመ ኣብ። ብቻ ግን፣ እዋ፣ ብቻ ግን ካብዞም ሓደሽቲ ነገራት መጀመርያ ካብ ስኢልና እንነግረኩም ብኸመይ ነብል ናብ ጉዳይና ዶ መጀመርያ ብፓርት ዋን ዶ? ፓርት ዋን ይጀምር። እዎ፣ ያው ፕላን ኤ። እዎ፣ ፕላን ኤ። ኩሉ ብሓደ እዩ። ኣብ ዞዚ ቪድዮ ኢና እንነግረኩም። ያው ዝሮ ዝሮ ግን ብስቴፕ እዩ። ቡናና ኣለና ስተና ግዛዕ ንዓና ዓበይቲ ወጊዕና ንሕዝ። ዝሮ ዝሮ ናብ መጀመርያ። ናብ መጀመርያ። ናብ መጀመርያ ሰርፕራይዝና ያው ኸረይኩም። እዎ። ያው ፋሚሊ ካብዞም ሓድሽ ነገራት ዝበልኩኹም ያው ርእይዋ ብሌነይ ሓዳሽ ሰብ እኒኣ። ዝሮ ዝሮ ብላዕቢ ግን እዚ ገዛ ሓድሽ ገዛ እዩ እኒኦ። ዝሮ ዝሮ ረኣይዎ እሞ መጀመርያ ዝተቐየረ እዩ እኒኦ። እዚ ይመስል ሓድሽ ገዛና ቤተሰብ። ካብኡ ያው ብፓርት ብፓርት ዶ ክነርእየኩም? እዚ እኒኦ። እዚ እኒኦ ያው ቤተሰብ። እዚኣ እያ ትመስል ክላስና። እዚኣ ኢልካ፣ ናዚኣ ኢልካ፣ ናዚኣ ኢልካ፣ ናዚኣ ኢልካ። እዚ ዝመስል ገዛ ያው ቤተሰብ ደስ በሃሊ ገዛ ኢና እኒና። ብጣዕሚ። ምስ ኢልካ ለይድገም ማለት እዩ። ከማይ ሽኮር ኢና ማለት ገዛ። ዋ፣ ወዳ፣ ከማይ ሽኮር ማለት ኸ። ኣነ ኸቲ ድሞ። መቸም ካይ ትበልጽ። ከመይ ሪኢኹምዎ እዚ ገዛ? መቸም ተመችኩም እዩ ድብል ሙሉእ እምነት እኒአ ዝሮ ዝሮ። ብጣዕሚ። እዚኦም ካብዞም ሓድሽ ነገር ኣሎ። ሓድሽ ነገር እዩ። እና ዝሮ ዝሮ ኣብ ኮሜንት ብዙሓት ሰባት እኒኦኹም፣ ያው ጠኒሳ ጠኒሳ እናበልኩም ትብሉ ኣለኹም። ዝሮ ዝሮ እቲ ሓድሽ ነገር ያው ገዛ ሃም ልቐየርና እዩ። ዝሮ ዝሮ ግን ኣብዚ ኮሜንት ሃም ዝበልኹም ወለ ሃ። ትኽክል ኢኹም። ብሌነይ ጠኒሳ እያ፣ ደስ ይበልኩም፣ ደስ ይበለና እናበልና ማለት ኣሜን። ገና እዩ ቤተሰብ የተናገርና እኒና ማለት እዩ። እወ፣ ማለት በተለይ ቀዲማ ብቪድዮ ተሪኦሞ እኳ ባእሲ እወ። ይፍላል። ኩራ ከይለዓል ሕዚ ዝሮ ዝሮ ኣዳመይ ትሰምዓ ጫውጫው ትድያ። ዝሮ ዝሮ ግን ብሌነይ ጠኒሳ እያ። ለይትቕደሙ ኣሕዋትና ግን በስመ ኣነ ተጸበኹ። ኣነ ጭራሽ ተጸቢኸ? ኣይ፣ ሓሰብኩ። ኣነ ተጸበኹ ነይረ ፋሚሊ። ከመይ ኢሉ እዩ መፂልኩም? ከመይ ኢሉ መፂልክን? ኣነ ቢያንስስ ወይ ጠፊና ነርና፣ ግዛዕ ሰርፕራይዝ ተጋኒና እየ የኽእል ኢለ ነይረ። ኣይዋ፣ ኣነስ ከምዚ እንደለኽዎ ዓይነት እንትን የግበርኩ እንደ ዝሮ ዝሮ ችግር የብሉ ብቻ። እዋ፣ ብቻ ጽቡቕ እዩ። ገመት ኢኹም ብጣዕሚ ኣይትቕደሙ እዩ በቃ። ገዛ ለገዛ እዩ። ኣማን፣ ጥንስቲ ኣማን እዩ። ለጥንስቲ እያ። መለ ወደ ቤተሰብ። ያው፣ ጽቡቕ እዩ። መድህን ኣለም ምሳና ይኹን። ዋይ፣ በስመ ኣብ፣ ፋሚሊ ዝሰሙኑ ዘግነየ እኒኦ ጎነይ፣ እዚኣ ገር፣ ከምዚኣ ሕቖይ፣ እንታይ ደኾንኩ? በቃ፣ እሺ፣ የልኺ፣ የልኺ፣ የልኺ ብሌነይ ማዕረ። ኣይ፣ ተወልክለ ግዴታ። ኣይ፣ እወስማ። ማለት ለኣኻ ልመጽእ ለኣኻ ልመስል ሕቑፈካ ኢለ እምበይ ተደልካ ሓርጌ ኸለ። ዝተጀመረ ነገር እኮ። ዝኾነ ባ። ኣይ፣ ዝሆሙ መሃል ባ፣ ዝሆሙ ለኣኻ መሃልስ። ሓርጌ ኸለ። ባዕለይ፣ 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 ባዕለይ። ይኹን መይተዋግኡ ቤተሰብ። ዋይ። ግን ርእይማ ፋሚሊ በስመ ኣብ። ገና እኮ ኢኻ፣ ገና 9 ወርሒ ልኣክል እኒኤካ እዩ፣ ታማ ብኸዝኻ ጸርጸር ኢልካ፣ ገና እኮ ኢኻ። ኣይተንጸርጸር ዳሕና። ኣነ እኮ ጸርጸርኪ ደስ ይብለኒ፣ ዝሮ ዝሮ እዚ ሓድሽ ሓላፍነት እዩ። ኣይ፣ ዝኹሉ ጠፊእናሲ፣ ዝኾነ ሓድሽ ኢሉ ንላዕሊ እያ ማለት ካብዚ ቪድዮ፣ ካብዚ ካሜራ ዋላ ምርሓቕ። ኣይ፣ እወ። ተናፊቕኩምና ነይርኩም ሓቂ ንምንጋር። እዋ፣ ምንም ያን ገለ ኮሜንትኩም፣ ውይ፣ በስመ ኣብ። ደስ በሃሊ፣ ብጣዕሚ ደስ በሃሊ ኮሜንት ነይሩ ዝርዝር። ኣይ፣ በቃ ብጣዕሚ ኣነ ኮሜንቶም ደስ ይብለኒ። ግን ማለት ገዛ ስለኾነ ርስሕ ኢሉ እዩ፣ ከምዚ ኢልካ ናብ ካሜራ ይቕረብ እዩ። ይኹን ርስሕ ያለ። እዚ ገዛ ርስሕ እኮ ድዩ? ኣነ ርስሒ ካሜራ ካብኡ ላብኡ ጠምት ኣነ እንታይ ኢላ ይጥምት ኣሎ። ማለት ኣነ ዝለኾሎ ትሬን እኮ። ዝረዝረ ችግር የብላ፣ ግን ርስሒ ገዛ። ኣማነ እሞ ሓገዝካ እንድመይ። ማለት እሺ በይ ኸይኒ ልረስሐ። ማለት ኣነ ብዛዕሚ ተፀራረየ ተረዲእካ ድል ወለወለ ኢለ እየ፣ እዛ ባሂለ እየ። እንዴ፣ ድዩ ዋላስ? የቕልደክ ኣለኹ። ገዛ ለገዛ እዩ። ብሌነይ ማ ብፅሬተይ ትሕመዮ ኣይ። ኣች፣ ኧረ፣ ኧረ። ብሌነይ ብፅሬተይ ትሕመዮ እዛ ቤተይ። ኣነ እንታይ ማያ ትብላ? ንኸዳ ውልፍቲ ምሸላ ደስ ኢልኒ ኢላ እያ ገዚኤላ ቤተሰብ ደስ ኢልኒ ኢላትኒ። ምን ገብረ ካልኪዋ? ዓራት ደስ ማለት መን ዲኻ እዛ ዓራት ክድዩ ዝግብኦ? ከምኡ ደይትሰብ። እሞ ይበሃል እዩ። ከዛ ከምኡ ካልእ ፀሓይ እዛ ቡና እየ እዚኣ ኮይነ ናስ። ኣማን፣ ኣማን ግን በስመ ኣብ ግን ይርብሸሉ እዩ። ኧረ። እዋ። ስሩ ብጣዕሚ ኢኻ ትርብሸኒ ኣለኻ። ዝኾነ በ። ኣይ፣ በቃ ኣይትረብሽ። ዊልያም ትሕዘለይ ኢላ ካሜራ ቤተሰብ። እንታይ ትኾን ድኺ? ንባዕልኻ ይህበካ ኣነ። ቄስ ኢልክንስ ኣይትረብሽ፣ ክዛዕላ እዩ ደ ተዕዩ ንኸይመስለኒ። ሸቕልድ ለቆየ። ቀልተካ ለቆየ እሺ። በስመ ኣብ። ፀባይኪ ካልኩ ዝሮ ዝሮ ሓድሽ ባህሪ ተምፅልካ ኣስተኻኽሊ እዩ። ኣይ፣ ዝሮ ማለት ዝሮ እስቲ፣ ማለት፣ ነማን ይከ፣ ማለት፣ ፋሚሊስ ንገሩ፣ ንወሎ። ሓድሽ ባህሪ ይመጽእ፣ ይመጽእ። ኣቲ ኖርማሊ ባህሪ ክስተኻኸል እዩ፣ ተስ ብበትር ተስ። እንበይካ፣ ተለይ ተስተኻኸላኻ፣ በትሪ ጅምር ኢኻ? በትሪ ቀጥ። ኣይ፣ ከቢድ ሰብ ኢኻ። ከዚ ድሕሪ ዘውዝኒ ቪድዮ ስታይል ዝሓስብ ኣለኹ። ንፋሚሊ ንነግሮም ንገዛና ንማዘር ግዛዕ መሲ። ሰርፕራይዝ ኢና ንገብራ። ጉሬማ ላው ዘምፂና ንማዘር ለ። ኣይ፣ እወ። ኣብዚ ኢና ሰርፕራይዝ ኣብ ቅድሚ ንገብራ። ኢኹም። ወተዶ ደስ ሃሊና። ኦኬ፣ እወ፣ ሓቂ ሓሪፍ እዩ። ኧረ። እወ። ኣብ ቅድሚ ይህ ነገርኩም ንግዛዕ ትብያ ዝርዝር ችግር የለን። ኣይ፣ ኖርማል፣ ችግር የለን። ችግር የለን። ሃም ዝግበር ጌርና። ወዲ እወ፣ ጓል። ኣማን። እቺ ገና ኣይፍለጥ፣ ገና ኣዚኣ ትምስጥ ሓዳሽና። ኣኽንደይ ዝፍለጥ ባርዴን። ኣይ፣ ዝሮ ግን ኣይንፍለጥ። ኣይ፣ ኣነ ግን ኣይንደሊ። ክሪኦ ይደሊ፣ ሓቂ ንምንጋር። ኣነ ላይ ይደሊ። ኣማን፣ ማለት፣ ክሪኦ ይደሊ መጨረሻ። ጓል ትኾነለ እየ ዝደላ፣ ዝሮ ዝሮ ግን፣ ኣነ ደም ባል ኣይፈቲ። እሞ ዝማ ተፀላኢና ኢና። እንታይ ኢኻ ትፈቱ? ወይ ማ እንታ ጓል ወዲ ክኾን እኒኦ እንዴ? እንታይ ኢኻ ትፈቱ? ኣነ ወዲ ደስ ይብለኒ። ኣነ ብኹረይ ጓል እያ ደስ ትብለኒ። ኣይ፣ ዝሮ ችግር የብሉ። መዲና ኣለም ይሓስቦ። እዚ ንዓበይቲ ወግዒ ተምፅለይ ግን። ኖ፣ ንዓበይቲ ወግዒ ኮነ እዩ እዚ ትኽክለኛ። ክብረተይ። ከመይ? በቃ ባዕሉ ሓስቦ ይኹን ወዲ ይኹን ጓል ይኹን። እዋይ፣ እሱስ ትሕቲ ፈጣሪ እዩ፣ ናይ ተነኻኸል። ኣይ፣ ምንኽኻል ኮነ። ዝሮ ዝሮ ኣነ ጓል ደስ ትብለኒ ጓል። ጓል እየ ዝፈቱ ብልብል እዩ፣ ተርዲክ ብለኒ። በቃ፣ ከሳይ ድያ ማለት ደስ ዝበለካ፣ ማለት ጓል ወዶ ደስ ይብለካ። እዚ ጓል ክኾነልካ እንድሕር ደሊኻ ማለት እዩ። ኣነ ዝበልኩኻ ትእዘዘኒ እኒኤካ፣ ተረዲእካ ድዩ? በቃ፣ ዋላ ኣብዚ ሓንጊርካ ንዝር ተይበልካስ፣ ዋ። በቃ፣ እስኻ ክሸነ ተይበልካስ ግዴታ እዩ። እቲ ስነ ስርዓት እዩ የብለይን። ሃውካ። ግዴታ ማለት እሺ፣ ታዲያ ትኒ ኣነ እኮ ምንም የወልኩ። እሞ እዛ ሓንጊረካ። ኖ፣ ኖ፣ ኣነ ባል ወልኩ ግዴታ ስለ እዩ ደስ ኣነ ዝብለኒ ገረልክ ዝኾነ። ድያ ኮይና? ኣይ፣ ትገረል ኢኻ በርግጥ። ግን በቃ፣ ልወልካ ግዴታ ዝኾነ እዩ። ትቕየሰን እንዳ ፋሚሊ። ኣነ ልዕልክኒ ግዴታ ስለ ይገብር ድዩ ኮይና? ኣይ፣ ትገብር ኢኻ እኮ ኢለካ፣ ካብ ሓንጊርካ ንዝር ትብለኻ እኮ ኢልካ ንኸጽቆ። ከምኡ ደስ የብልንኻ። ሓንጊርካ ናይ ዘሪ? ኣታ እዛ ቆልዓ እዚኣ እኮ ቅድም ነገር ኣይፍለይ። ካብ ልብኺ ይኹን ከ? ኣይ፣ ኖርማል እዩ። ትገብሪ የለኺ ቀሊል እቲ ድኾይኑ? ኣይ፣ ካብ ልበይ እያ። ትገብሪ የለኽስ? ኣይ፣ ዝሮ ችግር የብሉ። እንታይ እሞ ከዚ ቡና ድሓትሰት ዝበላ? ቡና እውን ኣምባኹልና። ቡና። ክንደይ ኣወል? ክልተ ሓንቲ። ክልተ ዳ ሓንቲ? ዋ፣ ጭራሽ። ዝሮ ችግር የብሉ፣ ኣማን ይማሪ። ለሚደ ሽኮር ምቑሕን። ደስ ዘለካ ገይርካ ብልሐልካ እያ፣ ኣማን እዩ። ሃሜ ቤተሰብ፣ እዛ ድባ እዚኣ ድንፍቕ ተብሉ ኣለኹም ገዛኹም። ግዴታ። ብጣዕሚ ፍሉጥ ዳ ኮነ ናፊቖሞ ይኾን እዮም ናይና ገዛ። ኣነ ባይዘ ብጣዕሚ እንድዓ ኣይደራደር። ኣነ ገዛይ ቡና ስረ ይደራደር የለክ። ገዛይ ደስ ይለኒ። ደገ ይወፅ እንደ ዝሮ ዝሮ ግን ገዛኻ ገዛኻ እዩ። ኣይ ገዛኻ እዩ እኮ ድሮ ደስ በሃሊ ገዛኻ እንዲ ገዛኻ ድሮ ሳማኒ። እወ በተለይ ናደኻ። እወ ማለት ከም ናደኻ ልመፅእ ነገር የለ በርግጥ። ተመግፅ ከንቲ። ኣይ ምንም ይብልካ ማለት ሓቂ እዩ ያለሎ እንዲኻ ተዋግዕ ኣለኻ። ይዘኸ ይዘኸ ይዘኸ። እወ ክንዲ ናደኻ የለ ግን ደጋ እንለ ይብልሽ። እና ቦታ እንዲ እኒኦ ዙረ ናደኻ በቃ ይፍለይ ናደኻ ለ ናሰይትኻ ለ ኩሉ ጥሩ። ኣይደና። እወ ማለት ናይ ባዕሉ ቦታ ስለለለዎ እየ። እዛ ነምሱ ቡደይቲ ኮይና ደስ ይልልን። በተለይ ክረምቲ። ግዴታ በቃ። ዘለ ምሳኺ ተኾይነ ለለ ደስ ይልልን። ኣዛ ኣዳለይክን ግዜ ዓኹምኪ ምስ ኩልኽን ደስ ይልልን። ሃይ። መጋነ የብሉ። ትወዳደራ ዶ ይኹንክን ክልቴኽን? ለወዳድርለ የብልኽን። ቱ ማለት ኣብ ማንም ደሎ እዩ ዝተርዲክ ድዩ? ኣዎ። ለወዳድር ሰበይቲ፣ ኣደይ ሰበይቲ በምንም ተኣምር እኮ ይወዳደር። ተርዲክ ድዩ? ኣደ ብስሩ ብዝኾነ ይኹን ዓይነት መለክዒ ብስሩ ብዝኾነ ይኹን ማለት እዩ። እወ እቲ ይብለ። መድሃኔዓለም መለክዒ የብለን። ግን እዚ ለለ ማለት እዩ። ሰበይትኻ ይቕንሶ እዩ ክብሪ ማለት ይኹን። ሰበይትኻ ለለ ብምንም ዓይነት ኣይትወዳደር። ተርዲክ ድዩ? ኣዎ። በቃ ናሰ ተሓሳስባ እዚ እንዲ ጨኒቆኒ ዝሮ ዝሮ ግን ሓፈሻ ስያ ሓፈሻዊ ወግዑ በቃ ኣይእመን እዩ ሰብ ስያ ካብ ሰበይቲ ካብ ኣደይ ብላዕሊ ልፈቱ ግዛዕ ተልሱ ሳክት እዩ። እዚ ማለት ግን ተርዲክ ድዩ? ኣዎ። ሰበይቲ ኣይፈትያ ወይ ግዛዕ ኮነ ከምኡ መጠን ደለ ናይ ዓላ ቦታ እኒኦ ተርዲክ ድዩ? ኣደለ ለይተኣትየሉ ሰበይቱ ተርዲኪ ለይትወዳደርሉ ናይ ባዕላ ቦታ እኒኦ። ተርዲኪ ድዩ ብለኒ? በቃ እዚ ዘና ሰብ ተሓሳሳ እዚ ሲኢልካ ኣጉሊ። እው ማለት መልሲ ይስእነሉ ግን መልሲ ዝሰኣነ ዓይነት ሕቶ ዝኾነ እዩ። እንትን ደብሎ ይኾነ እና ዝርዝሮ ሰበይቲ የለ ምሳኺ ብጣዕሚ ደስ ይለኒ። ምሳኺ ደስ ተለይ ይብለኒ ለ ምሳኺ ምኾንኩ። ኣይ ሰይ ሰይ ሞቼ እና እስኻ ሽማ እስኻ ቡና ትስቲ። ኣታ እዛ ቆልዓ ቀሊላ ግዛ ጽያቲ ባሲ። ኣይ እዚ ምንም ማለት ይኾነ። ቡና እናማፍልሕ። ቡናስ ጥዑም እዩ ኢለ እየ። ብሙድ ከ ኣስረት ገረን ለቤተሰብ ምን ኣብ ቅድሚ ፋሚሊ ኢልካ ስለለይ ትኽደን ትፈልጥ እዮ። ቅድሚኦም ነገር ኣሎ። በቃ ሻ ኣለልኸ ማለት ቦታ ሞቻች ይኽእል። ተቐኒለይ። ሽዳ እዚ ቡና ይእስቲ። እሺ፣ ኣሞይ ማሪ። ወረደ? ኣይ፣ ምስ ለለካ ዳ። ኣባራና ገዛ ምዃኑ። ኧረ። ደስ በሃሊ። ኣይ። ንፋዕንን። ኣይ። ችንን። ርዕርዕ። በቃ፣ ኧረ። ለመነ? በለ፣ ኣይ፣ ኮርዓኒ እሱ። ሓሚደ ብሌስ ክደ ክኾርዕ ዳ ሒዙ ኮይኑ ክኾርዕ ዝያዳ። ኧረ፣ ታየ ተኻልከይ። ናይ መጀመርያ መዓልቲ ጀንጀን ጅንጀን ኣይመስልን። ኣብኡ ከምዚ ኢልካ እያ። ዘይሰምዕ። 5 ዓመት ዝገበረ ፍቕሪ እስኻ ዝተርስላ። ኣስተሃል፣ ኣስተሃል፣ ኣስተሃል። እስቲ፣ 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 እስቲ። እስቲ። ያው ቤተሰብ ትርእይዎ ኣለኹም። በዚኣ እያ ትመስልና ገዛና እና ዝሮ ዝሮ። እዋ። ገዛ ለገዛ እዩ፣ ብሌን የለ ብሌን እያ። የማነ ይፍለ እዩ፣ ይነ ዝሮ ዝሮ። ኣማን ገዛ ኣይ፣ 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 ኣይ። ኢለ ሃመ ኢለ። ለምን ኢኻ ኣብ ቲክቶክ ይወደ ዝወግዕ እዚ? መን እዩ? ቦይ እኳ ዲ ሓጀር ሓጀር። እንዴ? ይፈጥም። ኦ፣ ሓደ እያ። ዝሮ። ሞቾ እዮም። ጽቡቕ እዩ። እስቲ ባቡና። እሞ ጥዑም ድዩ ጥዑም? ጥዑም ባድስ ሃሊ። ጥዑም ቡና ዘንቤት። ጥዑም። ኣይ፣ ትቅኔኒ ገጽኺ ግን። እንታይ ምኾኑ ድማ? ዳሕና፣ ዳሕና። በዚ ወይ ጥዑም እዩ። ኦ፣ ኩሉ ጥዑም እዩ ቤተሰብና። ዝሮ ዝሮ ሃም ዝበልናኩም ብሌኒ ጀማምራ ኣሎ እዩ ሕማማ። ሕማማ። ኧረ። እና ቆልዓ ባህርያ ትምትላ ዝሮ ዝሮ ግን ንኽእላ ኢና። መዋፃፅቲ ይፍጠረልና። ካብ ምንታይ? ችግር የብላ፣ ዝሮ ብጣዕሚ ደስ ኢሉኒ እኒኣ፣ ደስ ይበልኩም። ገሚትኩም ኢኹም ኮሜንት ለ። ብጣዕሚ። ብጣዕሚ ጎበዛት። ንፅቡቕ ነገር በቃ ይቕድሙ። እዎ። ስሩ ማለት እዩ። ብሃምሌ እኳ ንፈትዮም ፋሚሊ። ቡና ስትይ ባ። ችግር የለም። ምክንኻን ተጀሚሩ፣ ነዚ ምክንኻን ተጀሚሩ ኣዳሚ። ኣላይ። ኣይ፣ ዝርዝር ዲኒ ማዕረ ቀልቀልሷ እዩ። ደስ በሃሊ ጥዑም ቡና እዩ። ያው ንቤተሰብ ተመሓላልፍ መልእኽቲ ነይክረ። ያው ፋሚሊ፣ የቐንየልና ኮሜንትኩም። ያው ሓሳብኩም ተሰሚሩኒ እዮ። የተጋግኹም እየ፣ ትኽክል ኢኹም። ኣዋ፣ ያው ቤተሰብ ኣምስልኩም ላይ ኣብሌኒ ነጥቢ ሰዓ ያው ገዛ ንቐይር ዓይነት ዝረግ። ብቻ ናሎማዓንቲ ቪድዮና ውዕሎና እዚ ይመስል ነይሩ። ኣብ ሕዚ ላይ ምጠፈኩም እዩ፣ ብኻሊእ ቪድዮ ምጽእ እስካብ ሰላምኩም ብዝሕ የለና። ያው ብጣዕሚ ኢና ንፈትየኩም። ያው ፋሚሊ፣ ሰላምኩም ብዝሕዝሕ ትርፍርፍ የለለይ ዘለኹም።